እታ ኮኸብ ኣብ ልዕሊ ጸልማት ነጊሳ ዘንጸባርቕ ብርሃና ምስ ለገሰት ብዙሓት ሰባት ኣድማስ ናይቲ ብርሃን ንኽርዩ ንላዕሊ እንኳን ተቃረሩ ብርሃና በቲ ዘይተርፍ ክፋል ናይ መዓልቲ ተተኪኡ ምህሳሳ ካብኡ ሓሊፉ እውን ምጥፉእ ዘይተርፍ ሓቂ ኮይኑ ካብዛ ዓለም ብሞት ተፈልያ እታ ደማቕ ኮኸብ ወዲቓ ኣብ ሃገር ኣሜሪካ ማዕረ ኮኸብ ብርሃን ትህብ ተብርህ ዝነበረት ኮኸብ ሃንደበት እቲ ዓቢ ብርሃን ቅድሚ ምምጽኡ ጠፊኣ ሃንደበት ሙዳቕ ናይዛ ኮኸብ ንብዙሓት ሰባት ዘሰንበደ መርድእ ኾነ ንምዃኑ ንምንታይ ሃንደበታዊ መሕላፍ ህይወት እዛ ጓል ኣንስተይቲ ክሳብ ክንዲዚ ኣዛራብን ብዙሓት ሰባት ዘሕዝንን ኮይኑ እቲ ዘሕዝን ጅማሮ ዘለዎን ልቢ ብዙሓት ዝተንከፈ መወዳእታ ዘለዎ ኣገራሚ መደብ ሒዘልኩም መፅእ ኣለኹ ብኣቆጻጽራ ኤውሮጳ ኣብ 2021 ክካየድ ተመዲቡ ዝነበረ ናይ መበል 16 ምዕራፍ ኣሜሪካን ጎት ታለንት ኩለን ካሜራታት ተዳልየን እቲ ኣዳራሽ ብተዓዘብቲ መሊኡ ዲያኑ ድማ ነቶም ዝተርፉ እናትረፉ ነቶም ዝሓልፉ ሃናፅ ርእይቶኦም እናሃቡ ነቲ ፕሮግራም እናቐጸሉ ሃንደበት ተረኣ ምስ በጽሐ ሓንቲ ጽብቕቲ ኣዝያ ቀጣን መንእሰይ ዓቢ ፍሽኽታ ኣብ ገጻ እናርኣየት ናብቲ መድረኽ ኣተወት እዚ ኣብ ገጻ ዝርአ ዝነበረ ሓጎስ በቲ ቀጢን ኣካላታ ዝድረት ኣይነበረን ከም ሓንቲ ንግስቲ ግርማ ሞገስ ዝመልኣ መንእሰይ ኣብቲ ውድድር ክትወዳደር It's okay ዝብል ኣርእስቲ ዝሃበቶ ናይ ገዛእ ርእሳ ግጥምን ዜማን ዝኾነት ደርፊ በቲ ኣብ ኢዳ ሒዛቶ ዝነበረት ማይክ ክደርፍ ጀመረት ኣብ ህይወት ተስፋን ሓጎስን ከም ዘሎ ምስኣን ከም ዘሎ ዝብል ሓሳባት ዝሓዘት ደርፊ ክደርፍ ከላ እቲ ኣብቲ ኣዳራሽ ዝነበረ ሰብ ብሙሉኡ ከም ዘይነበረ ኮይኑ ስቕ ኢሉ ይሰምዕ ነበረ ኣዒንትን እዝንን ልብን ኩሎም ተዓዘብቲ ነዛ ብጽቡቕ ቃና ጽቡቕ መልእኽቲ ትዝምር ዝነበረት ጓል ኣንስተይቲ ተሳሒቡ ኣብ መንበር ዝነበረ ህዝቢ ድማ ብኣካላት ጥራይ ተሰይሙ እታ ደርፊ ምስ ወዳእታ እቲ ኣዳራሽ ብድምፂ ጣቕዒት ተናወፀ እታ ተኣምራዊት ጄን ክርስቲ ማሽዊስኪ ዲያኑ መልሲ ንምሃብ ቃላት ስለ ዝሓፀሮም ካብ መንበሮም ሓፍ ብምባል የእዳዎም ክሳብ ዝምለጥ ደው ኢሎም ኣጣቑዕላ ኣብ ዙርያ ህይወታ ዝተፀሓፈ ብሉጽ ሙዚቃ ሒዛ ምስ ወፀት በዓላ ንበዓላ ዘውፃተላ ሽም ብናይት በርድ ዝብል ስም ምስ ዓለም ተላለየት እታ ደማቕ ኮኸብ ጄን ክርስቲ ማሽዊስኪ ኣብዚ ፕሮግራም እዚ ካብቲ ቀንዲ ወናንን ዳኛን ዝኾነ ናይቲ መደብ ሳይመን እቲ ዝኸበረ ሽልማት ብጎልደን ባዛር ዝፍለጥ ሓደ ዳኛ ኣብ ሓደ ወቕቲ ሓንሳብ ንሓደ ሰብ ጥራይ ክህቦ ዝኽእል ሽልማትን ክብርን ዝተዋሃበት ክትከውን ከላ ኣዒንታ ብንብዓት ልባ ድማ ብተስፋን እምነትን ተመልአ ንብዓትን ሰሓቕን ብማዕረ ኣብ ገጻ ደሚቖም ይረኣዩ ናይ ሓጎስ ንብዓት ትነብዕ ነዚ ኣዘራራቢ ዝኾነ ሙዚቃ ክተቕርቦ ከላ እቲ ንሙዚቃ መሰረታዊ ነገር ዝኾነ ድምፂ ዘመሓላልፍ ስርዓት ምስትንፋሳ ዝኾነ ሳምቦኣ ሙሉእ ብሙሉእ ኣይሰርሕን ነይሩ ነቶም ተደጋጋሚ ፍሽኽተኣ ዝረኣዩን ናይ ተስፋ ቃላታን ዝሰምዑ ብኣዝዩ ክንክንን ቀበጥበጥን ኢላ ዝዓበየት ኣዝያ ጓል ሃብታም እምበር ሒደት ግዝያት ጥራይ ተሪፍዋስ ምስ ሞት ፊት ንፊት ዝተፋጠጠት ምስኪን ምዃና ዝጠርጠረ ሰብ ኣይነበረን ሕጉስቲ ትመስል ጥራይ ዘይኮነስ ናይ ብሓቂ ሕጉስትን ኣመስጋኒትን እያ ነገር ግን ኣብ ውሽጣ ኮይኑ ኣዝዩ ዘሳቕያ ከውድቓ ዝቃለሳ ሓደ ሕማም ኣሎ ካንሰር ይበሃል ኣብ ነብሲ ወከፍ ካልኢት ምስ ሞት ፊት ንፊት ብምግጣም ፍሽኽ ኢላ ናይ ተስፋ ብርሃና ናብ መላእ ዓለም ኣንጸባረቐት ንጄን ካብ ከተማ ናብ ግዝኣት ካብ ግዝኣት ናብ ኣህጉር ዓለም ከይተረፈ ንኽትፍለጥ ክትፍቶን ዝገበረት ህሞት ሓንቲ ኣጋጣሚት እያ ብኣቆጻጽራ ኤውሮጳ ኣብ 2021 ኣብ መበል 16 ምዕራፍ ውድድር ኣሜሪካ ጎት ታለንት ብዛዕባ መንነታ ብግልፂ ተዛሪባ ንምምሳጥ ወይ ኣቓልቦ ሰባት ንመሓዝ ዘይኮነስ ኣብተን ዝተረፈኣ ውሕዳት ሕሞታት ንዓለም ሓቀኛ መንነታ ንምርኣይ ኣብ ዝገበረቶ ውድድር እዩ ነይሩ ኩሉ ሰብ ክፈልጠለይ ዝደሊ ነገር እንተሃልዩ ልዕሊ እቲ ኩሉ ዘጋጠመን ሕማቓት ነገራት ምዃነይ እዩ ሕጉሳት ንኽትኮኑ ህይወት ዓራት ብዓራት ክትኮነልኩም ክትጽበዩ የብልኩምን ብምባል ኣብ ቅድሚ ዝተፈላለዩ ሰባት በቲ ዘጋጠማ ብምሕዛን ከንፈሮም ክመጡላ ዝሓሰቡ ሰባት መልእኽታ ኣመሓላሊፋ ብርግጽ ኩላትና ጽባሕ ከም ነብር ርግጸኛታት ኣይኮናን ግን ተስፋ ዝበሃል ነገር ኣሎ ንተስፋኻ ዘጥፍእ ነገር እንተ ኣጋጢሙካ ንኣብነት መዓልቲ ሞትካ ብደቓይቕን ሰዓታትን ተቖፂሩ ኣብ ቀረባ እዋን ክትመውት ኢኻ እንተ ትበሃል እንታይ መሓሰብካ እዛ ሰብ ግን ናይ ምንባር ዕድላ 2% ጥራይ ምዃኑ ኣብ ዝቕጽል መዓልታት ክትመውት ምዃና ተነጊርዋ እቶም ሓካይም ብዝተፈላለየ መርመራታት ኣረጋጊጾም ከም ዘለውን
ናይ ምንባር ዕድላ 2% ምዃኑ ሓቢሮማ እንተኾነ ግን 2% ጥራይ ናይ ምንባር ዕድል ከም ዘለዋ ምስ ሰምዐት ከምቶም ካልኦት ሰባት ኣይተሰናበደትን ብሓቂ ነቶም ብዛዕባ እቲ 2% ናይ ምንባር ዕድል ዝሰምዑ ኣብ ናይ ሓዘን ስምዒት ኮይኖም ዝተዘራረቡን ኩሎም ፍሽኽ እናበለት 2% ናይ ምንባር ዕድል ኣለኒ ካብ ዜሮ ኣዝዩ ሓይሽ እዚ ዓብ ተስፋ ምዃኑ ሰባት ክርድኡለይ ይደሊ ንዓይ ካብ ዜሮ 2% ይሓይሽ ንጄኒ ዝረኣዩ ኣብ ህይወቶም ብዙሓት ተስፋ ዝቆረጹ ተስፋ ምቁራጽን ዝነበሩ ሰባት ተስፋ ርዮም ዋላ እኳ ካብ መላእ ኣሜሪካን ካብ መላእ ዓለምን ዝነብሩ ተዓዘብቲ ናታ መወዳእታ ክሪኡ ብሃንቀውታ ይጽበዩ እንተነበሩ ንሳ ግን ቃንዛኣ እናገደደ ይኸይድ ስለ ዝነበረ ንሕክምና ግዜ ስለ ዘድልያ ድማ ናብ ቀዳማይ ርብዒ ፍጻመ ከይበጽሐት ካብቲ ውድድር ኣቋሪጻ ክትወፅእ ተገዲዳ እቶም ዲያኑ ከምዚ ዝኣመሰለ ናብ ሙዚቃ ዓለም ሓድሽ ቅዲ ዘምጽአት ስነ ጥበባዊት ምስኦም ብምጽናሕ ንዓለም ከተደንቓ ፈቓዶምን ድሌቶምን ነይሩ ነገር ግን ሰብ ብዘይ ጥዕና ዋላ ሓንቲ ክገብር ስለ ዘይክእል ብመጀመርያ ጉዳይ ጥዕና ክትገብር ከም ዝሕብርዋ ቀንዲ ኣዳላዊ ዳኛን ናይቲ ውድድር ሳይመን ምስ ዊል ኢንተርቴይንመንት ኣብ ዝገበሮ ቃለ መሕተት ገሊጹ ናይት በርድ ነቲ ውድድር እንተቐፂላቶ ተዓዋቲት ናይዚ ውድድር ኮይና ዘውዲ ክደፍእ ምዃና ዘጠራጥር ኣይኮነን ኢሉ ክሳብ ሎሚ ጎልደን ባዛር ዝተባሃለ ናይ ክብሪ ሽልማት ካብ ዝሃቦም ኣብ ዝርዝር ብሉጻት 15 ሰባት ቀዳማይ ደረጃ ሒዛላ ህይወት ጀኒ ብፈተናታት ክስነት ዝጀመረ ብኣቆጻጽራ ኤውሮጳ ካብ 2017 ዝጀመረ ካንሰር ጡብ ኣብ ትሰቐየሉ ዝነበረት እዋን እዩ ካልእ ዘጋጠማ ውጥረት ዝመልኦ ናይ ህይወት ብድሆ ድማ ምፍራስ ሓዳር እዩ ኣሽንኳይዶ ንኸምኣ ኣብ መንጎ ሞትን ህይወትን ብሕማም ካንሰር ዝሳቐ ዘሎ ሰብ ንጥዑይ ሰቡን ንምቕባሉ ዘጸግም ሓቂ እንተሎ ኣብ ህይወት እቲ ዝኸበደ ክሕደት ነይሩ ንሙሉእ ህይወትካ ብሓባር ንምንባር ቃል ተኣታቲኻ ዝተጀመረ ሓዳር ካብ ተጽቢታ ወጻኢ ሃንደበት ምፍትሓን ነቲ ኣብ ሓደ እዋን ነዛ ህይወት ዝኣዘዘታ ዓጫ ክትጥዕም ካብ ቁፅፅራ ወጻኢ ብዝኾነ ኣካል ተፈሪዳ ስለዚ ሓዚና ኸላ እንታይ ክትገብር ትኽእል ምስ ካንሰር ብንብዓት ድሕሪ ምቅላሳ ሓዳራ ተፋቲሓ ዋላ እኳ ካብቲ ብጎፈንድሚ ዝእከብ ገንዘብ ካብ ግጥሚ ምጽሓፍ ዝረኸበቶ ገንዘብን ንሕማም ካንሰር ሕክምና ትከታተል እንተነበረት ጠፍአ ክበሃል ከሎ ዝምለስ ስቃየን ቃንዛኣ እናገደደ ናብ ሳምባዋ ዓንዲ ሕቋ ዋላ ናብ ጸሊም ከብዳ ተዘርግሐ ድሕርቲ ውድድር ኩነታት ጥዕናኣን መልእኽትታታን ምስ ናይ ገዛእ ርእሳ ስእልታትን ቪድዮታትን መዓልታዊ ብዛዕባ ሓድሽ ኩነታት ጥዕናኣን ንሰዓብታ ንምሕባር ኣብ ማሕበራዊ መራኸቢታት ትልጥፍ ነይራ መርበብ ሓበሬታ CNN ሓድሽ ናይ ጥዕና ጉዳያት እናተኸታተለ ክሕብር ጸኒሑ ብቐሊሉ ኢድ ዘይትህብ ሓያል እያ ነይራ ሞት ካብ ጎረቤታ ንላዕሊ ቀሪብዋ እንከሎ ናይ ምድሓን ዕድላ 2% ጥራይ ተባሂሉ ድሕሪ ካብ 3 ክሳብ 6 ወርሒ ክትመውት ምዃና እቶም ሓካየም ዝተዛረብዋ ቃላት ንላዕሊ ተስፋ ኣዝዩ ልዑል እዩ ምስ ተስፋ ኢድ ንኢድ ተተሓሒዛ ነቲ ጉዕዞ ጀሚራቶ ካብቲ ዓለም ኣይትድሕነን እያ ኢላ እትማጎተሉ ድምፃ ንላዕሊ 3-6 ወርሕን ከም 6-10 ዓመትን ጌራ ድማ ብህይወት ጸንሐት እታ ብናይት በርድ ትፍለጥ ኣብ 31 ዓመት ዕድሜኣ ብዕለት 19 ለካቲት 2022 ካብዚ ዓለም ብሞት ተፈልያ ብዙሕ ክትጓዓዝ መደብ ነይርዋ ንዓለም ብዙሕ ኣበርክቶ ናይ ምግባር ዓቕሚ ዝነበራ ናይት በርድ እቲ ዝፈጠራ ስለ ዝደልያ ብእዋኑና ትኽገብራ ስለ ዝመረፀ ናብ ነብሱ ወሰዳ እዚ ዜና እዚ ዘሕዝን ነይሩ ዋላ እኳ ቤተሰባን ተዓዘብቲ ደያኑ ኣሜሪካ ጎት ታለንትን ኩሎም እንተሓዘኑ ህይወት ግን ክቕጽል ኣለዎ ስለዚ ነታ ዘይትምለስ ናይት በርድ ድማ ዋላ ብኣካል እንተዘይተመልሰት ስማ ከጸውዕ ዝኽእል ናይት በርድ ፋውንዴሽን ዝብል ብስድራኣ ዝተመስረተት ኮይና ኣብቲ ክሳብ ሕጂ ፈውሲ ዘይተረኽቦ ካንሰር ንዝካየድ መጽናዕቲ ገንዘባዊ ሓገዝ ደጋፊት ኮይና ክሳብ ሕጂ ብስማ ንብዙሓት ሕሙማት ካንሰር ትሕግዝ ኣላ